ሎመዓልቲ ኣገዳሲ ዝኾነት ቴማ ወይ ከዓኒ ሓሳብ እንታይ ዝብል ቃል እዩ? ቲቶ 2፣ ቲቶ 2 ኣውፂና ሓሳብ ንኽብሪ ኣምላኽ ጠጠው ኢልና እንተንበብናዮ ደስ ይብለኒ። ቲቶ ምዕራፍ 2። ኩላትና ኣውፂናዮ? ቲቶ ምዕራፍ 2 ካብ 11 ጀሚሩ። ቲቶ 2:11 ጀሚሩ። ኦኬ፣ ከምዚ ይብል፣ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን እንታይ ኣምጺኡ? እስኪ በሎ፣ ምድሓን ኣምጺኡ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን እንታይ ኣምጺኡ? ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር እንታይ ይገብረና? ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ እንታይ ክገብር? ከንጽህ ኢሉ ነፍሱ እንታይ ገበረ? በጃ ኣሕለፈ። እዚ ብኹሉ ስልጣን ንገር፣ መዓድን ግናሕን ሓደ እኳ እንታይ ይግበርካ? ኣይንዕቐካ። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን እንታይ ኣምጺኡ እዚ ጸጋ እዚ? ምድሓን ኣምጺኡ። ስለዚ ኩላትና ንፈልጦ ኢና እዚ ጥቕሲ እዚ። ግን ንቲቶ ክዛረቦ ከሎ ምዕራፍ 2 እንታይ ይብሎ ክጅምር ከሎ፣ ንስኻ ግና ነቲ ጥዑይ ትምህርቲ ከም ዝግባእ ጌርካ እንታይ ግበር? ንገር። ድሓር ትሕት ኢሉ መዓድ፣ ነዚኦም መዓዶም፣ ትሕት ኢሉ ኸዓ ከምዚ ግበር፣ ከምዚ ኢልካ መዓዶም እናበለ ንመን ይዛረቦ ነይሩ? ንቲቶ። ግን ኣብ መጨረሻ ኣብ ቁጽሪ 11 ከምዚ ግበር፣ መዓዶም፣ ኣምህሮም፣ ከምዚ ግበር፣ ከምዚ ግበር እናበሎ ምስ መጸ 11 ግን ዝገርም ነገር ይዛረብ። ዝተለወጠ ነገር። እንታይ ይብሎ ኣሎ? እዚ ኩሉ ዘኽእል ወይ ከዓኒ ንስኻ ከምዚ ግበር፣ ከምዚ ግበር፣ ካበይ ኣምጺኡ ከምዚ ዝገብር ክዛረብ ከሎ፣ ጸጋ ኣምላኽ ግን እንታይ ገይሩ እዩ? ተገሊጹ እዩ እሞ ንኹሉ ሰብ እውን እንታይ ኣምጺኡ? ምድሓን ኣምጺኡ። ብድሕሪኡ እንታይ ይብል ኣሎ? እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስ ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቕን ብጽድቅን ብምልኾ ክንነብርን ይምህረና ኣሎ። ሕጂ ግን መን እዩ ዝምህረና ዘሎ? እቲ ጸጋ ኣምላኽ። ረእይዎ፣ ንቲቶ እንታይ ኢልዎ? መሃሮም፣ መዓዶም፣ ከምዚ ግበር፣ ነዚኦም ከምዚ ግበር፣ ነዚኦም ከምዚ እናገበርካ መዓድ ክብሎም ጸኒሑ፣ ንቲቶ መዓዶም ክብሎ ጸኒሑ። ሕጂ ግን እንታይ ይብል ኣሎ? እቲ ጸጋ ኣምላኽ ተገሊጹ ዘሎ ንኹሉ ሰብ ምድሓን ዘምጽእ ግን ንዓና ከመይ ጌርና ከም ንመላለስ ሕጂ እንታይ ይገብረና ኣሎ? የምህረና። ኣእምሮና እንታይ ይገብሮ? ይኸፍቶ። እንታይ ምእንቲ ከይንኸውን? ናይ ዓለማዊ ምኞትን ወይ ከዓኒ ዝተፈላለየ ነገር፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቕን ብጽድቅን ክንመላለስ ክንነብርን በምልኾ ክንነብርን ይምህረና። መን እዩ ዝምህረና? ጸጋ። እቲ ንምድሓን ዝመጸ ጸጋ ንሱ እንታይ ይገብረና? ይምህረና። እዛ ጥቕሲ እዚኣ፣ እታ ሕጂ ዘንበብኩልኩምን፣ እዚ እንታይ ምእንቲ ክንከውን? ሕጂ ከምዚ ኮይና ምእንቲ ክንነብር። 14 እንታይ ይብል? የሱስ ክርስቶስ ኣብዚ ዓለም ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ክኾኖ ህዝቢ ምእንቲ ከንጽህን ኢሉ ነፍሱ በጃና ኣሕለፎ። ረእይዎ ሕጂ። በጃ ዝሕለፎ መዓስ እዩ? ቅድም። ሕጂ ከዓኒ ከመይ ኢልና ክንነብር ከም ዝግብኣና ሕጂ ይምህረና ኣሎ እዩ። ከመይ ኢልና ክንነብር ከም ዝግብኣና። ቅድሚኡ ግን 10 ክጅምር ከሎ እንታይ ይብል? እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸበና። እዚ ንምንታይ ዝዛረብ ዘሎ? ፊውቸር ዝመጽእ ዘሎ፣ ዙኩንፍት። እንታይ ይብል ኣሎ ሕጂ? ረእይዎ። የሱስ ምእንታና ከምዚ ዓይነት ፍረ ምእንቲ ከፍሪ ነብሱ በጃ ሃበ። ሕጂ ከዓኒ እዞም ዝተፈለና ወይ ከዓ ዝደሓና ሰባት ከመይ ኢልና ክንነብር፣ ከመይ ኢልና ብጽድቂ ክንመላለስ ከም ዝግባኣና መን እዩ ዘምህረና? እቲ ጸጋ። ግን ዝመጽእ ነገር ከ ኣሎ። እቲ ዝመጽእ ነገር ከ እንታይ እዩ? ብሩኽ ተስፋና። ብዛዕባ እዩ ክዛረበኩም ደልየ ዘለኹ ማለት እዩ። ስለዚ እንታይ ይብል ኣሎ? ሕጂ ከመይ ኢልና ግን ሱቕ ኢልና ኣይኮናን ንመላለስ። እንታይ ኣለና? ብሩኽ ተስፋ ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስ ምግላጽ ክብሪ እናተጸበና ይብል። ንጽበዮ ነገር ኣሎ ማለት እዩ። ተስፋ ኣለና ማለት እዩ። ስለዚ ሱቕ ኢሉ ኣይኮነን ክርስቶስ ንዓና ሞይትልና፣ ሕጂ ኸኣ ሱቕ ኢልና ኣይኮነን ንመላለስ ዘለና፣ ወይ ከኣ ብጽድቂ ንመላለሰሉ ነገርሲ እንታይ ስለ ዘለና እዩ? ክቡር ተስፋ ስለ ዘለና እዩ። ስለዚ ህይወትና ተስፋ ዘይብሉ ህይወት የብልናን። ንኹላትና ኣብዚ ዘለና ሕጂ ሕሰቦ። ሓደ ሰብ ካብቲ ዝኸፍእ ነገር ተስፋ ዘይብሉ ሰብ ንኸተጸናንዖ ብጣዕሚ ኣሸጋሪ እዩ። ተስፋ እንድሕር ዘይብሉ ሓደ ሰብ ኣጆኻ ክትብሎ ብጣዕሚ እንታይ ኣሸጋሪ እዩ። ስለዚ እንታይ ይብል ኣሎ? ክርስቶስ ንዓና ዋጋ ከፊልና እዩ፣ በጃ ነፍሱ ሂቡ እዩ። ንሕና እውን ከመይ ኢልና ክንመላለስ ከም ዝግባኣና ብጽድቅን እንደገና ኸኣ ነፍስና እናገዛእና ክንመላለስ ዝግባኣና እንታይ ገብርና? ጸጋ እዚ ይምህረና። ግን ኣይትረስዑ፣ ዝኸበረ ተስፋ ኣለና፣ ዝመጽእ ኣለና፣ ዝወስደና ኣለና። ስለዚ ንሕና ተስፋ ዘይብሎም ሰባት ኣይኮንናን። ምኽንያቱ ተስፋ ንገብሮ ነገር ኣሎ። ጸጋ ኣምላኽ ወይ ከኣ እቲ ዝመጽእ ክቡር ዝኾነ ተስፋና የሱስ ክርስቶስ ኣለና። እንታይ ይብሎም ኣሎ ሕጂ እዚ ክዛረብ ከሎ? እቲ ዘለኣለማዊ ተስፋ እውን እኮ ሒዝናዮ ኢና ተስፋ እዩ። እቲ ዘለኣለማዊ ተስፋ እዩ። ኣብ ቲቶ ክዛረብ ከሎ እንታይ ይብል? እቲ ብተስፋ ትጽበይዎ ናይ ምንታይ? ናይ ዘለኣለም ህይወት ገና ዘይጨበጥናዮ ክንጭብጦ። ኣብ ኤፌሶን ሓንቲ ነንብባ እስከ፣ ኤፌሶን 1 ብጣዕሚ ደስ ዝብል ትግርኛ ኣለዉ። ኤፌሶን 1። ኦኬ። ኤፌሶን 1:11። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና ነቲ ዕድል ርስቲ ብእኡ እንታይ ገበርናዮ? ረኸብናዮ። 13። ንስኻትኩም እውን ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡ እውን ምስ ኣመንኩም፣ ብናይ ተስፋ መንፈስ እንታይ ገበርኩም? መንፈስ ቅዱስ ተሓተምኩም። ብናይ ምንታይ? ብናይ ተስፋ መንፈስ መንፈስ ቅዱስ ተሓተምኩም። 14። ንሱ፣ መንፈስ ቅዱስ ማለት እዩ፣ ንምድሓን ጥሪቱ ንውዳሴ ክብሩ፣ እስከ በሎ፣ ዕርቡን እንታይ እዩ? ርስትና እዩ። እንታይ እያ እዛ ዕርቡን? እስከ መን ነግረኒ? እንታይ ማለት ዕርቡን? ዕርቡን ኣቐዲምካ ምኽፋል። ማለት መጀመርያ ንትገዝኦ ሙሉእ ዋጋ ንትኸፍሎ ኣቐዲምካ ምስ ከፈልካ፣ ውሕድ ገንዘብ ምስ ከፈልካ፣ እቲ ኣቕሓ ናትካ እዩ ማለት እዩ። ንኸይሽየጥ፣ ናብ ካልእ ከይልወጥ ርግጸኛ ይገብር ማለት እዩ። ሕጂ ኔክስት እቲ ዝተረፈ መሊእካ ትወስዶ ማለት እዩ። እወ፣ ግን እታ ዕርቡን ኣበይ ኣላ? ኣቐዲምካ ትኸፍሎ። ፎርሹስ ድያ? ኣቐዲምካ ትኸፍሎ። እ? ወሳስ ንፈልጣ። ኦኬ፣ ዕርቡን፣ ረኣይዎ ሕጂ። እቲ ዘለኣለማዊ ህይወት እንታይ ይብል ኣሎ እዚ? ኣነጺሩ እዩ ዝዛረብ ዘሎ። ምስ ኣመንኩም፣ ንጎይታ ምስ ተቐበልኩሞ፣ ወይ ከኣ እቲ ተስፋ ዝገበርናዮ ምስ ረኸብናዮ፣ ናይ ዘለኣለማዊ ህይወት ምስ ተዋህበኩም ኢሉ። ግን ብምሉኡ ክትሽከምዎ ስለ ዘይትኽእሉ ሕጂ፣ ብምሉኡ ሕጂ ክትነብርዎ ስለ ዘይትኽእሉ፣ እንታይ ተዋህበኩም ብመንፈስ ቅዱስ? ንገርኒ። ዕርቡስ፣ ዕርቡን፣ ፎርሹስ። እንታይ ምእንቲ ክትገብርዎ? እ? ንፍዕቲ። ሕጂ ረኣይዎ፣ እሱ እንታይ ኢሉ? እቲ ዝገዛእክዎ ነገር ናተይ ምዃኑን ዘይምዃኑን። ሕጂ ካውፍ ሃውስ ኣሎ፣ ሶፋ ወይ ዓራት ገዚእና ኣሎ፣ ወይ ዝተወሰነት ከፊለያ ኣለኹ፣ ፎርሹስ። ሕጂ ፎርሹስ ስለ ዝሃብኳ፣ ኣብታ ዓራት እንታይ ይልጥፉላ? እ? ፈርካውፍ። እንታይ ኮይና እያ እዚኣ ዓራት? ተሸይጣ። ሕጂ ኣነ ብኡ እናሓለፍኩ እንታይ ክብል እኽእል እየ? እዚኣ? ወላ ሓደ ሰብ ኮፍ ክብለላ እውን ኣይክእልን። ሙሉእ ከፊለያ እየ። ኣይከፈልኩዋን። ግን ረኣይዎ፣ ክርስቶስ እውን ንዓና ዘለኣለማዊ ህይወት ሂብና ኣሎ። ግን ሕጂ ክንሽከሞ ስለ ዘይከኣልና ወይ ከኣኒ ብምሉኡ ክንጭብጦ ስለ ዘይንኽእል፣ ገና ስለ ዘይተወድአ፣ እቲ ዘለኣለማዊ ህይወት ብተስፋ ንጽበዮ ኣለና። ብተስፋ ስለ ንጽበዮ፣ እሞ ሱቕ ኢልና ብተስፋ ጥራሕ ከምዞም ዘይጭበጥ ነገር ከይመስለና እንታይ ሂብና? ዕርቡን። ደስ ዝብለኒ እዛ ቃል እዚኣ። ፎርሽስ ወይ ከዓ ቀብድ ብኣምሓርኛ። ዕርቡን። ስለዚ እንታይ ሂብና? ብመንፈስ ቅዱስ ዝኾነ ንዓና ዝኾነ እንታይ? ዕርቡን። እዛ ዕርቡን እዚኣ ሒዝና እንታይ ንብል? እቲ ናይ መን እዩ? ናተይ። ተስፋ ዘይብለይ ሰብ ኣይኮንኩን። ምኽንያቱ እንታይ ተዋሂብኒ ኣሎ? ዕርቡን። ስለዚ ዕርቡን ዝተዋህቦ ሓደ መዓልቲ ብምሉኡ እቲ ኣቕሓ ናይ መን ምዃኑ ይፈልጥ እዩ? ናቱ። ስለዚ እቲ ኣብ ሰማይ ዘሎ ኣቦና ከምቲ ንሌዊ ውርሻ፣ ናትካ ውርሻ መን ኢልዎ? ኣነ ኢልዎ። ካልእ የብልካን። ስለዚ እቲ ውርሻ ወይ ከዓ ንሕና ወረስቱ ስለ ንኸውን ምስ ክርስቶስ እንታይ ንብል? ዕርቡን ዶ ንሕዝ? እታ ዕርቡን እናውፃእና ኣነ ሓደ መዓልቲ እኮ እዚስ ናይ መን ክኸውን እዩ? ናተይ። ስለዚ ተስፋ ዘይብለይ ሰብ ኣይኮንኩን። ምኽንያቱ ስለ ዝተኸፍለለይ ብምሉኡ ግን ክጭብጦ ስለ ዘይከኣልኩ ሕጂ እቲ ዘላለማዊ ተስፋ እንታይ ምእንቲ ክኸውን? ተስፋ ዝኾነ መንፈስ ቅዱስ ተሓተምኩም ይብለና። ተሓተምኩም ፕሬጉም እንታይ እዩ? ሓግዙኒ። ፕሬጉም እንታይ እዩ? ምሕታም። እዚ ስቴፕል ዘይኮነስ ኣብዚ ተሓተምኩም ዝብሎ ግራፉር ወይ ከዓ ፕሬጉም። ምውቃጥ። ከምዚ እንስሳ። ምውቃጥ፣ ተወቃጥ። ንፉዕ። ምውቃጥ ከምዚ ቴቶቪሩ ወይ ከዓ ንውሽጢ። ምትኳስ፣ ምትኳስ። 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 ከምዚ እንስሳ ኣብ ኣሜሪካ ምሽ ዞም ሬንጀር። እወ። ክስወኑ። እወ፣ ንውሽጢ ብሓዊ። ኦኬ። ወይ ከዓ ከም ቴቶቪሩ በሉ ወይ ምትኳስ። ሕጂ እቲ ስታምፕ ተተሓቲምናሉ ዘለና ደሊኻ ፍሒቕካ ተውፅኣ ትኽእል ኢኻ? ኣይትኽእልን። ግን ኩሉ ግዜ ንዝርእየካ ሰብ እንታይ ኣለዎ? ናይ መንነት። ምሽ ከብቲ ድሕሪ በዚሐን ምልክት ይገብሩለን? ናይ መን ናይ መን ምንቲ ክፍለጣ? ሕጂ በቲ ምልክት እንታይ ይኸውን? እቲ ንዓኻ ዝርእየካ እውን ምልክት ኣለዎ። ናይ መንፈስ ቅዱስ እንታይ ኣለካ? ማሕተም። እታ ማሕተምካ እንታይ እያ? ዕርቡንካ። በታ ዕርቡን ሓደ መዓልቲ ወራሲ ከም ዝኾንካ እንታይ ኢኻ? ርግጸኛ ኢኻ። ስለዚ እቲ ስታምፕ ኣባኻ ተተኺሉ ዘሎ ናይ መንፈስ ቅዱስ ማሕተም ብኡ እንታይ ንኸውን ሕጂ? ባህ ይብለና። ብመንፈስ ቅዱስ በቲ ዝህበና ሓጎስ ሓደ መዓልቲ ሙሉእ ሓጎስ ከም ንረክብ እናፈለጥና እንታይ ይገብረና? ባህ ይብለና። ስለዚ ተስፋ ዘይብልና ሰባት ኣይኮንናን። እቲ ክቡር ተስፋና ሓደ መዓልቲ ክመጽእ እዩ እናበልና ንጽበ። ካብ ኩሉ ዋላ ብሕማም ኮይኑ ዋላ ብገለ እንድሕር ንሓደ ሕሙም ሕማሙ ነጊርካዮ፣ ተስፋ ዘይብሉን ተስፋ ዘለዎን፣ እቲ ተስፋ ዘይብሉን ወላ እኳ ሕማሙ ብርቱዕ እንተኾነ ቀልጢፉ መውት። ሓቂ ድየ? እንድሕር ንሓደ ሕሙም ነጊርካዮ፣ ዋላ ካንሰር ኣለካ ዋላ ገለ፣ እንድሕር እቲ ሕማሙ ሜዲካል ዘይብሉ እንድሕር ኮይኑ፣ ተስፋ ብምቑራጽ ጥራሕ ፍርቁ እንታይ ይኸውን? ቀልጢፉ መውት። ሕጂ ኣብ ሕክምና፣ ich weiß nicht እንድሕር ተጋግየ ኣለኹ፣ 50% እንታይ ይብልዎ? ናይ ተስፋ ፈውሲ ወይ ሳይኪክ ወይ ናይ ሓሳብ፣ 50% ከዓ ናይቲ ሕክምና ናይቲ ተኣሽሙ ክኸውን፣ ክሕውዮ ክእል ይብሉ። ግን እንድሕር ሓደ ሰብ ሕሰብዎ፣ ተስፋ እንድሕር ቆሪጹ፣ ብውሽጡ እንድሕር ሓዘን መሊእዎ፣ ገና ብመንፈሱ እንድሕር ሓዘን መሊእዎ፣ ክተሕውዮ ከቢድ። ስለዚ ሕሰብ፣ ረይዎ። ተስፋ ክትገብር፣ ሰናይ ነገር ክኾነካ፣ ጽቡቕ ነገር ከጋጥመካ፣ ጽቡቕ ዝኾነ ነገር ኣብ ህይወትካ ንኽመጽእ እንድሕር ትትስፎ ኮይንካ፣ ኮስት ዲባስ ሕሰብዎ እስከ። ዋጋ የውጻእኩም ድዩ? ቢፌ። እስኪ ንዝበለጸ ነገር ክትትስፎ ወይ ከዓ ንዓይሲ እዚ ክበጽሓኒ፣ እዚ ክኾነኒ ኢልካ ጽቡቕ ፖዚቲቭ ነገር ንክትዛረብሲ ክንደይ ዋጋ የኽፍለካ? ኑል? ኦኬ። ተስፋ ምቑራጽ ከ ዋጋ የኽፍል ድዩ ኣይከፍልን? እዚኣ ትሕቶ ድዩ? ዓባይ ዋጋ። ዓባይ ዋጋ። ተስፋ ምቑራጽ ግን ዓባይ ዋጋ ተኽፍል። በቃ ንዑ ከተጸናንዖ፣ ናብቲ ክትወስዶ፣ ናብ ሓኪም ክትወስዶ፣ ገለ መለ ክትወስዶ፣ ኣጆኻ ክትብሎ፣ ገለ መለ። ኣብ ኣሜሪካ ኣብ ሓደ ግዜ እንታይ ርእየ? ዶኩመንታሪ ፊልም። ሓደ ሓደ ሰባት ከምዚ ካሴት ወይ ሲዲ ይወሃቡ። ሕጂ ስራሕ ክኸዱ ከለዉ እቲ ሲዲ ይሰምዕዎ። ኣጆኻ፣ ክኾነልካ እዩ። ገለ መለ እናበሉ። እሞ እንታይ ዘለዓዕል እዚ? ኣብ ውሽጥኻ እንታይ ፖዚቲቭ ነገር? ተስፋ። ንሕና ከዓኒ ሕሰብዎ እሞ፣ እቲ ክቡር ተስፋ ኢየሱስ ክርስቶስ ተዋሂብና ከሎ፣ ቃሉ ሙሉእ ተስፋ ንዓና ተዋሂብና ከሎ ስኒ፣ ተስፋ ምቑራጽ ኣባናስ እንታይ ክገብር ክመጽእ ይኽእል? ተስፋ ምቑራጽ ከኣ እንታይ ኢለኩም ነይረ? ዋጋ የኽፍል። ክፉእ እዩ። ዋጋ የኽፍል። ተስፋ ምግባር ግን ወላ ሓንቲ ዋጋ የኽፍለና። ስለዚስ መን ገዲድካ እዩ ተስፋ ትቆርጽ? መን ኣሸጊርካ? ምኽንያቱ ሕሰብዎ፣ ዋጋ ዘይተኸፍለልካ ዘይተኸፍለሉ ከሎስ ዋጋ ተኸፍለሉ ነገር ንምንታይ ትመርጽ? ተስፋ ምቑራጽ። ስለዚ ኣብ ህይወትና ኣብ ኤፌሶን ከምቲ ዕርቡ ተዋሂብና ዘሎ ኣብ ህይወትና ኩሉ ግዜ ተስፋ ኣለና። ተስፋ ዘይብልና ሰባት ኣይኮንናን። ኩሉ ግዜ ክንሪኦ ኣለና። ኤርምያስ እንታይ ይብል? 29:11 ኩላትና ንፈልጦ። እቲ ኣነ ዝሓስቦ ሓሳብ እንታይ እዩ? ሓሳብ እሺ፣ መጨረሻ እንታይ ይብል? እስኪ በለን ክልተ። ተስፋን መፈጸምታን። መፈጸምታ እንታይ ይብል ኣብ ናይ እንግሊዝኛ? ፊውቸር ወይ ከዓኒ ዙኩንፍት። ዙኩንፍት ኣለዎ፣ እንደገና ከዓ ሆፍኑንግ ኣለዎ። እቲ ኣምላኽ ንዓኻ ዝሓስበልካ ስኒ ሓፂር ኣይኮነን፣ ዙኩንፍት ኣለዎ። እንደገና ከዓ እንታይ ኣለዎ? ተስፋ ኣለዎ። ተስፋ ዘይብሉ ኣይኮነን። ሕሰብዎ፣ ኣብ ኤርምያስ ከምኡ ተፃሒፉ ኣሎ። ተስፋ ዘይብሉ ሰብ፣ ወይ ከዓኒ ተስፋ ዝቆረፀ ሰብ ንኸተፀናንዖ ወይ ንኸተልዕሎ እንታይ እዩ? ኣሸጋሪ እዩ። ኣብ ህይወት ብዙሕ ነገር ዘጋጥመና ነገር ኣሎ። ኣብ ህይወት ንባዕሉ። ምኽንያቱ ተስፍኡ ዝቆረፀ ሰብ፣ ሕሰብዎ፣ ኣብ ቤተክርስትያን እስኪ ቁሩብ ሕሰብዎ እሞ። እምነት ክህልወካ ክእል፣ ተስፋ ግን ኣለካ ይብልካ። ሓሲብኩም ትፈልጡ? ኦኬ፣ ሕጂ ክትዕ ከይመፅእ እምነትን ተስፋ እንታይ ይፍልጥ እዩ? እስከ ንገሩ። እምነት ሕጂ እምነትን ተስፋን እንታይ ይፍልጥ እዩ? እምነት ማለት ሕጂ ተስፋ ግን ትመፅእ እዩ። እሺ፣ እምነት ሕጂ እያ፣ ተስፋ ግን ይመፅእ እዩ። ካልእ? እምነት ኣይትርእን ኢኻ፣ ተስፋ ግን ትፈልጥ ኢኻ ከም ዘለካ። ተስፋ ኣለካ፣ ብርግፅ ትፈልጥ ኢኻ፣ እምነት ግን ኣይትርእን። ኦኬ። ተስፋኻ ውፅኢት ናይ እምነት እዩ። ሓደ ነገር ምስ ኣመንካዮ ትትስፈዎ ማለት እዩ። እቲ ኦኬ። ዝኣመንካዮ ነገር። እሺ። ክልቲኡ ተሓሓዘ፣ ፍልልይ የብሉን። ክልቲኡ። አዎ። እሺ። ኣቶ፣ እንታይ ፍልልይ? እሺ። ኦኬ። እምነትካ ኣብ ውሽጥኻ እንዳዓበየካ ትኸይድ። እሺ። ዓብያ እምነትካ። ተስፋ ግን፣ ተስፋ ደኣ ገብሮ እምበር ክረኽቦ ድያ ኣይረኽቦን እኳ ኣይፈልጥን። ኦኬ። ሕጂ ክንጽሊ ኮልና ብእምነት ንጽሊ። ኣብቲ ጸሎትና ግን ተስፋ ኣለዎ ድዩ የብሉን እዩ ትሕቶ? ኣሎ? ኦኬ። ርግጸኛ ኢኹም? ኦኬ። ኣለዎ የብሉን? ኣለዎ ድዩ? ረኣይዎ ሕጂ። ኣብ ኢየሱስ ክርስቶስ ዓብዪ ተኣምራት ምስ ገበረ ናብ ማዕዶ ንሳገር ኢልዎ። ኦኬ? ናብ ማዕዶ ንሳገር ምስ በሎም በጀልባ እናኸዱ ከለዉ እሱ እንታይ ገበረ ይብል? ኣብ ውሽጢ ደቂሱ። ድሓረይ ህቦብላን ንፋስን ምስ መጸ ንሶም እንታይ ኢሎሞ ንኢየሱስ? ክንጠፍእ እንኮልና ስኒ፣ ከይረት የብልና፣ ግርዲ የብልካ እንድዩ። ንሕና ጠፋእናስ ከመይ ኢልካ ንስኻ ትድቅስ? እንታይ ይቆርጽ ኣለዎ እዚኦም? ተስፋ። ኢየሱስ መጺኡ ግን እንታይ ኢልዎ? ሕጂ ሕሰብዎ። ኢየሱስ መጺኡ ግን እምነትኩም ኣበይ? እንታይ ኮይና እምነትኩም ዘየላ? እምነት የብሎም እንድዩ። እሞ ኣብ ምንታይ እታ ፍልልይ? ሕሰቡላ። ድሓር ክትመጽእ እያ። ኣብ ማርቆስ 5፣ ትፈልጥዋ ታሪክ ስለ ዝኾነት፣ ያኢሮስ ተፈለሊኹም ኣውፅኦ። ኣብ ማርቆስ 5 ናይ ያኢሮስ ታሪክ ትፈልጥዋ ኢኹም። እቲ መራሒ ቤት ጸሎት ዝነበረ። እዚ ያኢሮስ ዝበሃል ሰብኣይ ኣብ ገዝኡ፣ እንታይ ነበረት ይብል? ጓሉ ክትመውት ቀሪባ ሓይማ ነይራ። ስለዚ ናብ ኢየሱስ መጺኡ ቀዳማይ እዚ ናይ ቤት ጸሎት መራሒ ናብ ኢየሱስ ክመጽእ ንባዕሉ ዋጋ ዘኽፍል በቲ ዝነበሮ ዘመን ማለት እዩ። ምኽንያቱ እቶም ናይ ጸሎት ሰባት ወይ ፈሪሳውያን ንኢየሱስ ስለ ዘይኣምኑሉ ዝነበሩ፣ ግን እዚ ሰብኣይ እዚ ጓሉ ክትመውት ስለ ዝቐረበት ንኢየሱስ ምና ክሕዊ ይኽእል እዩ ስለ ዝተባህለ እቲ ዝነበሮ ነገር ሓዲጉ ንቕድሚት ይኸይድ ኣሎ። ናብ መን ይኸይድ ኣሎ? ናብ ኢየሱስ። ሕጂ ሕሰብዎ፣ ናብ ኢየሱስ ምስ ከደ ንኢየሱስ ረኺብዎ ጓሉ ክፍውሰሉ ምስ ሓተቶ ኣብ ኢየሱስ እምነት ኣለዎ የብሉ? ኣለዎ። ኣለዎ፣ ምሽ? ሕጂ ረእይዎ። ኢየሱስ ካ ኦኬ ንዓናይ ኢሎም ክኸይድ ጀሚሩ። ሕጂ ሰብኣይ ተስፍኡ ሙሉእ ይኮነ። ሙሉእ እዩ። ንኢየሱስ ሒዝዎ ኣሎ፣ ከም ዝሕዊ ኣሚንዎ ኣሎ፣ ከም ዝበጽሖ ገዛ ተስፋ ገይሩ ኣሎ። ኣብ መንጎ እናኸደ ከሎ ግን እታ ደም ዝፈሳ ሰበይቲ እንታይ ገይረ? ረኸብዋ መንገዲ። ንሳ ከዓኒ ንዕኡ ድሕሪ ተንኪፈዮ ከም ዝሓዊ ኢላ ኣሚና ተስፋ ጌራ መፅያ። ሕጂ ሕሰብዎ፣ እዚ ሰብኣይ ንየሱስ ሒዝዎ ኸይዳ ኣሎ። ንሳ ኸዓ ጨርቁ ተንኪፋ ሓይሉ ካብ ወፀ፣ ተፈወሰት። ምሽ ዶ? ስለዚ የሱስ እንታይ ኢሉ? ሓይሊ ካባይ ስለ ዝወፀ መን ተንኪፍኒ? ሕጂ ሕሰብዎ፣ እዚ ሰብኣይ ሲ ዝደለየ ይተንክፍካ እምበረይ፣ ኣብ ገዛ ክትሞት ዝቐረበት ጓል ኣላ እሞ እንታይ ንግበር? ንቐልጥፍ፣ ንዓና። ኢየሱስ ከኣ በቃ ምስ ጴጥሮስ፣ መን ተንኪፍኒ ዲኻ ትብል? ከመይ ዝኹሉ ሰብ እሳስ ወፂኣ። ሕሰብዎ፣ ንሳ ታሪኻ ነጊራ። እንታይ ይሓስብ ኢያኢሮስ? ንድንጉ ኣለና። ኣብ ክርስቶስ እምነት ኣለዎ። ግን ቀስ ብቐስ እንታይ እናኾነ መፅእ ኣሎ? ተስፋ እናቆረፀ መፅእ ኣሎ። ስለዚ ሕሰብዎ፣ ኢየሱስ እዚ ኩሉ ሰሚዑ፣ እዚ ኩሉ ምስ ኮነ ፍርሓት፣ ፍርሓት። ከምቲ ደቀ መዛሙርቱ እቲ ማይን እቲ ንፋስን ሪኦም ፍርሓት ዝመፆም፣ ሕጂ እዚ ሰብኣይ እዚ ኸዓ ኣይነርክባ ዶ ንኸውን ወይስ ነርክባ እናበለ እንታይ ክኸውን ጀሚሩ? ፍርሓት። ሕጂ ሕሰብዎ፣ እቲ ዝፈርሖ ነገር እናፀንሐ ኢየሱስ ምስኣ እናተዛረበ፣ በል ንኺድ ተባሂሎም ክጅምሩ እንድሕር ደልዮም ሰባት መፂኦም ካብ ገዝኡ ይብል መፅሓፍ ቅዱስ። እንታይ ኢሎም ሰባት መፂኦም? እታ ዝፈርሓ ጓልካ ሞይታ እያ እሞ ንመምህር ኣይተድክሙ። ስለዚ በቃ፣ ንየሱስ እውን ኣይተድክሞ። እምነት ኣብ የሱስ ኣለዎ፣ ተስፍኡ ግን ሞይታ። እምነት ኣብ የሱስ ኣለዎ፣ ተስፍኡ ግን ተበላሻ። ብምንታይ ተበላሻ? ፍርሓት። ፍርሓት ከዓኒ ናይ ተስፋ ተቃራኒ። ፍርሓት እንድሕር ኣብ ውሽጥኻ መፂኡ ተስፋኻ እዩ ዝበልዕ መጀመርታ። ተስፋኻ እንድሕር ተበሊዑ ከዓኒ እምነትካ ይብላዕ። ስለዚ የሱስ እንታይ ኢልዎ? ምስ ረኣዮ፣ ምስ ሰምዐ እቲ ኩነታት ተረዲእዎ እንታይ ኢልዎ? ኣጆኻ ኣይትፍራሕ፣ እንታይ ጥራሕ ግበር? እመን። እመን ማለቱ እንታይ ማለት እዩ? ተስፋኻ እንታይ ትግበር? ኣይትደርቢ ማለት እዩ። ኣይትደርቢ። ስለዚ እንታይ ኢልዎ እሱ? ንዓናይ ንኺድ ኢሉ፣ እቲ ታሪክ ትፈልጥዎ ኢኹም። ምስ ከዱ ሰባት ደቂሳ ኣላ ምስ በሎም እንታይ ገበርዎ ይብል የሱስ? ሰሓቕዎ። ዘይትርዳእኒ ታሪክ ኣብ መፅሓፍ ቅዱስ እዚኣ ታሪክ እዚኣ እያ። ሕሰብዎ እሞ ሕጂ ብዓድና ኣንስትን ኩሉ ተኣኪበን ዋይ ዋይ እናበላ ስኒ ኣብ ሓንቲ ሰከንድ ኸዓ ናብ ሰሓቕ ክቕየራ ከለዋ። Can you imagine? ሓሲብኩም ትፈልጡ? ዘይትርዳእኒ ታሪክ። ሰብሲ ኣነ እንታይ ኢለ ሓሲበ? ብልቡ ይኮነ ኣለካ ዝበኪ። ሓሲብኩም ትፈልጡ? ብልብኻ ትበኪ ኮይንካ ሽዑ ሽዑ ኣይትስሓቕን ኢኻ። ስለዚ ንኩሎም እንታይ ገበሮም እዩ የሱስ? ኣውፅኡ። ንመን ንመን ጥራሕ ተሪፎም? ነቶም ብልክዕ ዝሓዘኑ ቤተሰባት፣ እቶም ደቀ መዛሙርቲ። ስለዚ እቲ ታሪክ ቀፂሉ እንታይ ይብል? ነታ ጓል ተስኢ ይበላ። ሽዑ እንታይ ገበረ ይብል? ዝብላዕ ሃብዋ ኢሉ፣ እንሀት ጓልኩም። ነቲ ሰብኣይ እቲ ኣገዳሲ ዝኾነ እንታይ እዩ ክድርቢ ዘይደለየ የሱስ? ተስፋ። ተስፋ እንድሕር ደርቢዩ እምነቱ ከም ዝድርቢ ይፈልጥ እዩ። ኣብ ዘህልቁስ 23:19 እንታይ ይብል? ኣምላኽ ከይሕሱስ እንታይ ኣይኮነን? ሰብ ኣይኮነን። ከይጠዓስከ ወዲ ሰብ ኣይኮነን። ንሱ ዝበሎ እንታይ ይኸውን እዩ? ንሱ ዝበሎስ ኣይገብሮን ዶ? እተዛረቦስ ኣይፍጽሞን ዶ እዩ? ሕሰቡ፣ ኢየሱስ ነቲ ሰብኣይ ንዓናይ ንኺድ ኢሉ እንድሕር ጀሚርዎ፣ እቲ ሽግር ዘሎ ኣብ ምንታይ ይመስለኩም? ኣብ መንገዲ እዩ። ኣብ መንገዲ ዘዋፅኣካ ስጋብ መጨረሻ ዘብፅሓካ እምነትካ ጥራሕ ኣይኮነን፣ ተስፋኻ እውን። ንየሱስ ሒዝካዮ እናኸድካ ኣብ ህይወትካ ኢየሱስ ምሳኻ እንከሎ ነቲ ነገር ኣሚንካሉ እናኸድካ ከለኻ ተስፋኻ ዘናውፅ ነገር ግን ኣብ ህይወትካ ይመፅእ እዩ። ስለዚ እቲ ዝሓሸ፣ እቲ ዝበለፀ ነገር እንታይ እዩ? ተስፋኻ ምድርባይ ከም ዘይብልካ። ኣምላኽ ዝተዛረቦ ነገር እንታይ እዩ? ምፍፃሙ ኣይተርፍን። ምኽንያቱ ኣምላኽ እንታይ ይገብር? ኣይሕሱን። ሰብ እውን ኣይኮነን። ስለዚ ብዙሕ ሰባት ተስፋኦም እናደረበዩ እምነቶም እንታይ ይብል? ኦኬ፣ ናይ እምነት ዴፊኒሽን፣ እምነት ኣብ ምንታይ ኢና ንረኽባ ኩሉ ግዜ እስከ ንገሩኒ? ብዛዕባ እምነት ዕብራውያን 11:1። እምነት እንታይ ይብለና? እስከ መነቦ መነበለ እምነት። ኦኬ። ግን እንታይ ንገብሮ ነገር ይብል? እምነት ነቲ ተስፋ ንገብሮ ነገር እንታይ ይገብረና? ርግጽ። ወይ ከዓኒ፣ ነቲ ዘይረአ ነገር ወይ ተስፋ ንገብሮ ነገር ብእምነት እንታይ ንገብሮ? ንርድኦ ወይ ርግጽ ይገብረልና። ግን ነቲ መጀመርታ እንታይ ክመጽእ ኣለዎ? ተስፋ። ነቲ ተስፋ ዝገበርካዮ ነገር ብእምነት ከም ዝጨበጥካዮ። ስለዚ እምነት ብዘይ ተስፋ ክኸውን ኣይክእልን። ምኽንያቱ ተስፋ ትገብሮ ነገር መጀመርታ ክህሉ ኣለዎ። ነቲ ተስፋ ዝገበርካዮ ከዓኒ፣ ኣንተ እንታይ ኢሉ ፓስተር? እምነት ሕጂ ነቲ ዝኣመነሉ፣ እዚ እንታይ ሽሙ? ያኢሮስ ኣሚኑሉ፣ ሕጂ ኣሚኑሉ። ግን ክንበጽሕ ኢና ገዛ ኢሉ እንታይ ገይሩ? ተስፋ። ተስፋ ምስ ገበረ፣ እቲ እምነቱ ኸዓ ሓይሊ ረኸበ። ስለዚ ክኸዱ ከለዉ እውን ንጓሉ ከተስኣ ተኻኢሉ። ናይ ማርታን ናይ ማርያምን ባይሽፒል ክበኩም። ማርታ፣ ኣልኣዛር ሓወን ምስ ሓመመ፣ ናብ የሱስ እንታይ ልኢኸን? መልእኽቲ ልኢኸን። የሱስ ኣብ ካልእ ቦታ ነይሩ። እቲ መልእኽቲ ሰሚዑ። ምሽቶ? ሽዑ እንታይ ኢሉ የሱስ? እዝስ ክብሪ ኣምላኽ ዝግለጸሉ እዩ እምበረ ንሞት ዘብጽሕ ሕማም ኣይኮነን። ማርያምን ማርታን እቲ መልእኽቲ ክልእኻ ከለወን እንታይ ነይርወን? ተስፋ። የሱስ ሕጂ ድሕር ነጊርናዮ ክበጽሕ ይኽእል እዩ ዝብል እንታይ ነይርወን? ተስፋ። ሕጂ ሕሰቡ። ብየሱስ ዓይኒ ክረአ ከሎ ክብሪ ኣምላኽ ዝግለጸሉ እዩ። ብዓይኒ ማርታን ማርያምን ሕሰብዎ፣ ሓውኹም እንድሕር ከምኡ ኮይኑስኒ፣ እቲ ተስፋ ዝገበርኩሞ ነገር መዓልቲ ኮይኑ፣ ናይ ኣጋ ምሸት፣ ሓንቲ መዓልቲ፣ እንደገና መሲሉ። እንታይ ኩም ናብኡ ተመጽእ? ተስፋ። ሓንቲ መዓልቲ ሓሊፉ። እቲ ተስፋ ዝገበርኩሞ ነገር ክልተ መዓልቲ ምስ ገበረ፣ ሓወን ቀቢረን እንታየን ተዓጽዩ ነዚአን? ተስፈአን ተዓጽዩ። ኢየሱስ ድሕሪ ክንደይ መዓልቲ መጺኡ ናበይ? ድሕሪ 4 መዓልቲ መጺኡ። ሕጂ ማርታ ሰሚዓ ናብኡ ኸደት። እንታይ ይብል? ስለ ትፈልጥዎ ኣብ ዮሃንስ 11 ተንብቦ ትኽእሉ ኢኹም ባዕልኹም። እንታይ ይብል? ንስኻ ኣብዚ እንተ ትነብር ኔርካ፣ እምነት ግን ኣለዋ? እምነት ኣለዋ። ኢየሱስ እንታይ ኢልዋ? ከም ዝትስእ ብኣይ እንታይ ግበር እመን እዩ። ሰላም። እዋ ኣብ መጨረሻ ከም ዝትስእስ እንታይ ይገብር እየ? ይኣምን እየ። ግን እንታይ እዩ ሞይቱ? ተስፋ። ምኽንያቱ ብኹነታት ከምቲ ናይ ሃዋርያት ዝበልኩኹም ያኢሮስን ብኹነታት ተስፋ እንታይ ገይሩ እንታይ ኮይኑ? ጸልሚቱ። ነዚአን ከጸናንዕ ዝኽእል ሰብ የለን። ማርያም ኢየሱስ መጺኡ ምስ በልዋ ምስ ከደት ንየሱስ እንታይ ኢላቶ? ደስክላሽ እንታይ ኢላቶ? ኣብዚ ትነብር ኔርካ ተስፋና ስኒ ቅድሚ 3 መዓልቲ ወይ ቅድሚ 4 መዓልቲ ክትመጽእ እዩ ነይሩ። ሕጂ ግን ተስፋና እንታይ ኮይኑ? ሞይቱ። ስለዚ እንታይ ኮይኑ ይብል? Jetzt ist zu spät. Hoffnung እንታይ ኮይኑ እዩ ማለት? እቲ ተስፋ ሞይቱ እዩ። ንልኣዛር ከተስኦ ከሎ ኢየሱስ ብኢየሱስ ዓይኒ ካልእ ታሪኽ እዩ ነይሩ። ክብሪ ኣምላኽ ክግለጽ። ግን ናተን እቲ ኣገዳሲ ዝነበረ እንታይ ነይሩ? እቲ ተስፍአን ክትስእ ነይሩ። ቀዳማይ ቆሮንቶስ 13:13 ተውፅኦ ኩላትኩም ስለ ትፈልጥዎ። ሕጂ ግን ይብል እምነት፣ ተስፋ፣ ፍቕሪ እዘን ሰለስተ እዚኣተን እንታይ ይገብራ? ጸኒዐን ይነብራ። እታ ካብ ኩለን ዝዓበየት እንታይ እያ? ፍቕሪ። ኦኬ፣ ናብኡ ንኣቱና። ግን እዘን ሰለስተ እዚኣተን እንታይ ይገብራ እየን? ጸኒዐን ይነብራ እየን። ጸኒዐን ይነብራ እየን ማለት ወይ ከዓኒ በሽታን ወይ ከዓ ንኩሉ ግዜ ዝነብራ ስለ ዝኾነ ሰብ ኩሉ ግዜ ዝታለል ኣበይ ይመስለኩም? ኣብ ዘይጸንዕ ነገር ነፍሱ ስለ ዝውክል፣ ተስፍኡ ኣብ ዘይጸንዕ ነገር ስለ ዝገብር። ሕጂ ሕሰብዎ፣ እዚ ኪቦርድ፣ እዚ ቢነ ተለዋጢ ድዩ ይኮነ? ተለዋጢ እዩ። እዚ ገዛ ሕጂ ከምኡ ተረዲእ ትልውጥ እዩ። ከምኡ ሓሳብ ተለዋጢ እዩ። እዚ ሰሌዳታት ተለዋጢ እዩ። ሰባት ከ ተለዋጢ ዲና? ሰባት እውን ተለዋጢ ኢና። ገዛ እውን እንታይ ይኸውን? ሰብ ወፅእ፣ ካልእ ሰብ ኣቱ። ኩሉ ነገር እንታይ እዩ ዝዓለም? ይለዋወጥ። ዘይለዋወጥ መን? እግዚኣብሔር ጥራሕ። ስለዚ እቲ ዘይለዋወጥ ተስፋኻ እውን ኣበይ ክትገብሮ እቲ ዝበለጸ? ኣብቲ ዘይለዋወጥ። ምኽንያቱ ምስቲ ኩነታት ዘይለዋወጥ መን እዩ? ሓደ እግዚኣብሔር ጥራሕ። ሓደ ህይወትካ ኣብ ኔጌቲቭ ነገር ዋጋ የኽፍል እዩ። ከይትርስዕዋ እዚኣ። ዘረባና ኔጌቲቭ ዋጋ የኽፍለና እዩ። ኣተሓሳስባና ኔጌቲቭ ዋጋ የኽፍለና እዩ። ስለዚ ግን ክኾነለይ ጽቡቕ ክኸውን እዩ። ኩሉ ክሓልፍ እዩ። ኩሉ ክልወጥ እዩ። ንለውጢ ተስፋ ምግባርሲ ኣሜን። Warum nicht? ሕሰብዎ እስኪ። ንለውጢ ተስፋ ምግባርሲ ንምንታይ ዘይመጸና? እስኪ ሕሰብዎ። ክልወጥ እዩ። ተስፋ ንገብር። ሓድሽ ነገር ክመጽእ እዩ። ወላ ንቤተክርስትያን፣ ወላ ንቤተሰብና፣ ወላ ንደቅና። ኣብ ትምህርቲ ብዙሕ ነገር ብዛዕባ ደቅኹም፣ መቸም ንሕና ሰለስተ ስለ ዘለና፣ በቲ ሓደ በዚ፣ በዚ፣ ከምዚ፣ ከምዚ፣ ዘይነግሩና ነገር እውን የለን። ሓንሳብ ሓንሳብ እንታይ ክትብል ጽቡቕ መስለካ? ደሓን ክመጽእ እዩ። እርግንፋማ ጽቡቕ ክኸውን እዩ። እግዚኣብሔር ዝባርኾም ደቅና እርግንፋማ። ሕጂ ነጥቢ ተጋግዩ ኣሎ፣ እወ። ዝመጽእ ዘሎ ግን እንታይ ክገብራ እዩ? ከመሓይሻ እዩ ኢልካ ባዕልኻ እንድሕር ዘይሓሲብካ፣ እቲ ዝነግሩኻ ኩሉ እንድሕር ሒዝካዮ፣ እመኑኒ፣ ዘይከውን ነገር ኣብ ዘይከውን ዋጋ ዘኽፍለና እዩ። ምኽንያቱ ኣብ ህይወትና ጽቡቕ ክንዛረብ፣ ኣውፍባወን ክንገብር፣ ንሕና ተስፋ ዘለና ካባና እንታይ ክወጽእ ኣለዎ? ተስፋ። ንሕና ተስፋ ሒዝና ካባና ተስፋ ነገር እንድሕር ዘይወጽእ ኮይኑ፣ ፖዚቲቭ ነገር እንድሕር ዘይወጽእ ኮይኑ፣ ሕሰብዎ እስኪ። ካብ መን ደኣ እሞ ክርከብ እዩ? ካብ መን ደኣ እሞ ክወጽእ እዩ? ተስፋ ኣብ ውሽጥና ሂቡና ዘሎ የሱስ ክርስቶስ እቲ ዝዓበየ ተስፋ። ንሕና ኸኣ ንጽበዮ እንታይ ኣለና? እቲ ብሩኽ ተስፋና ኣለና። ኣሜን። ኩሉ ግዜ ሕሰብዎ እስኪ፣ ሓደ ንበል፣ ኣብዚ ዘመን እዚ መንግስቲ ዘይብላ ዓዲ መን እያ? ኬንያ ድያ? ሶማልያ። ሶማልያ። ኦኬ፣ ሶማልያ። ወዲ ሶማልን ወዲ ጀርመን ወይ ወዲ ኣሜሪካን ኣብ ሓደ ዓረብ ሃገር ዓዲ ይኹን ዋላ ገለ ተኣስሩ ንበል። ንኽወጽእሲ መን እዩ ተስፋ ዝገብር? ዝካትዓሉ እንታይ ስለ ዘሎ? ዋ፣ እሞ ዓንተ እዚ ኩሉ ዝሰበኽኩም ከዳ። ንሕና ኸኣ ካብ ኣሜሪካ ዝበልጽ መንግስቲ ኣለና። ስለዚ ኣብ ዝኣተናዮ ኣቲና ስኒ እንታይ ስለ ዘለዎ እዩ እሱ? ዜግነት ስለ ዘለዎ። ንሕና ኸ እንታይ ስለ ዘለና እዩ? ተዕርቡን ኣንተ ዝነበርኩም ከይትርስዑ። ኣብ ዝኣተና ንእቶ እንታይ ኣለና ንሕና? ዕርቡን ኣለና። መንግስቲ ኣለና፣ ዜግነት ኣለና፣ ሰማያዊ መንግስቲ ስለ ዘለናስ መጺኡ ዝካትዓልና። እሱ እኳ ናይ ምድራዊ ናይ ኣሜሪካ መንግስቲ ኣሚኑ ስኒ እንታይ ይብል? ኣይ ዝካትዓለይ መንግስቲ ወይ ከዓኒ ብዛዕባይ እንታይ ዝገብር ዝቃለሰለይ ኣሎ ኢሉ ይኣምን። ንሕና ኸ ኣብ ዝደለኻ እቶ፣ ኣብ ዝደለኻ እቶ፣ ኣብኡ ኣትዩ ከውፅኣካ ዝኽእል እንታይ ኣለና? መንግስቲ ኣለና። ንፅበዮ ነገር ኣለና። ስለዚ በቲ ዜግነትና፣ በቲ ዝሓሸ ነገር እንታይ ክንከውን ይግባና? በዓል ተስፋ። ካባና ተስፋ ክወፅእ እዩ ዝግባእ። ናይ ለውጢ ተስፋ። ንዝኾነ ይኹን ነገር። እተን ዝነብራ ሰለስተ እየን። እምነት፣ ተስፋ፣ ፍቕሪ። ዝጸኒዐን ዝነብራ። ኣብ ሮሜ 15:13 ከምዚ ይብል፣ ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት እንታይ ይግበርኩም? ይምላእኩም ይብል። ሮሜ 15:13 እንታይ ይብል? ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ ብምንታይ ምእንቲ ክትህብትሙ? ብገንዘብ ኢሉ? ብሰንያታት ኢሉ? ብኪቦርድ ኣይበለን። ሓንቲ ክንህብትመላ ዝግብኣና እንታይ ኢሉ? ብተስፋ። እንታይ ክትኮኑ ትኽእሉ? ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት እንታይ ይግበርኩም? ይምላእኩም። ኣብ ውሽጥኹም፣ ኣብቲ ዘለኩም ነገር ብሓጎስን ሰላምን ዘበለ ብእምነት እንታይ ይግበርኩም? ይምላእኩም። ኣብርሃም ካብቲ ዝገርም ነገር፣ ኣብርሃም ሕሰቦ፣ ውልድ ደልዩ፣ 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 ደሓረይ ኣብርሃም እምነት ኣለዎ። ግን እንታይ እዩ መጽሓፍ ቅዱስ? ንሳራ ምስ ረኣየ ግን እንታይ ይስእን? ተስፋ። ኣብ እግዚኣብሔር እኮ እምነት ኣለዎ፣ ናይ እምነት ኣቦ እዩ። እምነት ዘይብሉ ኣይኮነን። ግን ንሳራ ክርኢ ከሎ እንታይ ይኸውን? ንሳራ ምስ ረኣያ ይብል ምሽቶ ኣብ መጽሓፍ ቅዱስ። ንሳራ ምስ ረኣያ ግን እንታይ ይስእን? ተስፋ። ስለዚ እግዚኣብሔር እንታይ ኢልዎ? ንኣብርሃም ኣብ ዕብራውያን 6፣ እስከ ነንብባ፣ ዕብራውያን 6:11። ኣጆኹም፣ ኣጆኹም፣ ነወዳእ። 6:11፣ መን ብበለ? ስም የሱስ ከንብባ። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመልስዎም እምበር፣ ድንዙዛት ከይትኾኑ፣ ነፍሲ ወከፍኩም ክሳብ መወዳእታ ንምምላእ ተስፋን ንምጽናዕን እዚ ትግሃት እዚ ክርኢ ንደሊ ኣሎና። ኦኬ። ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ እንታይ ክትገብሩ? ክትመስሉ እምበር፣ እስኪ በልዋ ትግርኛ። ኦኬ። ተስፋ ዘይብሉ መጽሓፍ ቅዱስ ክዛረብ ከሎ እንታይ ይብሎ ኣሎ? የብላን ገና ምናትኩም። ኣነ ይበልኩም ኣና ባዕልኹም በልዋ። ተስፋ ዘይብሉ ሰብ እንታይ ይብል መጽሓፍ ቅዱስ? ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስሉ እምበር ድንዙዛት ከይትኾኑስ፣ እንታይ ግበሩ? እንታይ ተምሉ? ኦኬ፣ ቀፂላ ዘላ ቁፅሪ በለ። 13። 12። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ ነፍሲ ወከፍኩም ክሳብ መወዳእታ ንምምላእ ተስፍኡን ንምጽናዕን እዛ ትጋት እዚኣ ክትገብሩ ንደሊ ኣለና። 13። ኣምላኽ ንኣብርሃም ተስፋ ክህቦ ከሎ ዝመሓለሉ ካብኡ ዝዓቢ ስለ ዘይተረኽበ፣ ብሓቂ እናባረኽኩ ክባርኸካን እናብዛሕኩ ከብዝሓካን እየ ኢሉ ንርእሱ መሓለ። ኦኬ። እግዚኣብሔር ንኣብርሃም ተስፋ ክህቦ ከሎ ሕሰብዎ። ብሓቂ እናባረኽኩ ክባርኸካ እየ ቅድሚ ምባሉ ክምሕለሉ ደልዩ ስኒ ካብኡ ዝዓቢ፣ እንታይ ስኢኑ? ብምንታይ ከም ዝምሕለሉ ስኢኑ። ሕሰብዎ፣ ተስፋ ክህቦ ደልዩ። እንታይ ከይገብር? ኣብርሃም እውን ተስፋ ምእንቲ ከይቆርጽ፣ እምነቱ ኣብኡ ምእንቲ ክኸውን፣ ተስፋ ምእንቲ ከይቆርጽ፣ ተስፋ ክህቦ ስለ ዝደለየ ንኣብርሃም ክምሕለሉ ደለየ ይብል። ግን ካብኡ ንላዕሊ ዝኸውን ስለ ዘየለ እንታይ ገበረ ይብል? ብርእሱ መሓለ። እንታይ ምእንቲ ከይኸውን? ተስፋ ምእንቲ ከይቆርጽ። ኣብርሃም ከዓኒ ኣብ መጨረሻ እንታይ ገበረ ይብል? ብእግዚኣብሔር ኣመነ። ናይ እምነት ኣቦ እውን ተባህለ። ሮሜ 8 ክንብበልኩም። ሮሜ 8:24። ነቲ ዝሪኦስ ተስፋ ዝገብሮኸ መን ኣሎ? ብተስፋ ኢና ድሒንና ዘሎና እሞ፣ ነቲ ዝረኤስ ተስፋ ምግባሩ እዚ ተስፋ ኣይኮነን። 8:24። ሮሜ 8:24። እንታይ እዩ እዞም ሓንቲ ያላየሁ ሀገር አይናፍቅም እዮም ዝብሉ ፓስተር ከውዲ? ያላየሁ ሀገር አይናፍቅም? 8:24። ነቲ ዝርእዮስ ተስፋ ዝገብሮኸ መን እዩ? ድሕሪ ርኢኻዮ ተስፋ ክትገብሮ ኣየድልን። ምኽንያቱ ጨቢጥካዮ ኢኻ፣ ርኢኻዮ ኢኻ። ስለዚ እንታይ ይብል ኣሎ? ነቲ ዝርእዮስ ተስፋ ዝገብሮኸ መን እዩ? ብተስፋ ኢና ድሒንና ዘለና እሞ፣ ነቲ ዝረኤስ ተስፋ ምግባሩ እዚ ተስፋ ኣይኮነን። ብምንታይ ኢና ድሒንና ዘለና እዩ? ብተስፋ። ምኽንያቱ ከም ዘሎ ከይረኣና፣ ምሽ ኢየሱስ ከምኡ ኢሉ፣ እቶም ከይረኣዩ ዝኣመኑ እንታይ? ብፁዓን እዮም። ነቲ ከም ዘሎ፣ ከም ዘድሕነና፣ ወይ ከዓኒ ኢየሱስ ከይደ ምስ ኣቦ እንታይ ክሰርሓልኩም እየ? ቤት። ነዚ እውን እንታይ ጌርና ኢና? ተስፋ ከም ዘሎ። ድሕሪ ርኢናዮ ደኣ ተስፋ ምግባር ኣየድልን እዩ። ስለዚ ከም ዝወስደና፣ ኣቦ ከም ዘይብሎም ውሉዳት እንታይ ይገብረኩም እዩ ክብለና ከሎ፣ ኣይሓድገኩም ክብለና ከሎ፣ እዚ ኩሉ ንሕና እንታይ እናገበርና ኢና ንመጽእ? ተስፋ እናገበርና ኢና። ስለዚ እቲ ተስፋ ዘለዎ ሰብ ከዓኒ ኣዒንቱ ናብ መን? ከምዚ ኣብ ገላትያ ዝበሎ፣ ተሰቒሉ ዝነበረስ መን ደኣ እንታይ ገበረኩም? ካብዚ ዘወር ኣበለኩም ዝብሎ፣ ንሕና ተስፋና ኩሉ ግዜ ኣዒንትና። ዳዊት መዝሙር ከተንብቦ ከለኹም ተስፉ ኣብ መን እዩ? ተስፋይሲ ኣብ መን እዩ? ኣብ ካልእ ኣይኮነን። ኣብዚ፣ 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 ኣብዚ ኣይኮነን። ዘድሕኖ ነገር ክርኢ ከሎ ኩሉ ግዜ ኣዒንቱ ናብ መን እዩ? ናብ እግዚኣብሔር። ስለዚ እንታይ ይብል? ስለ ዘይረኣናዮ፣ ስለ ዘይጨበጥናዮ፣ እንታይ ሂብና ዘሎ? ከምቲ ዓዲ ዘልኩም ዕርቡን፣ ዕርቡን ሂብና ስለ ዘሎ፣ በታ ንእሽተይ ዝሃበና ኩሉ ግዜ ኣዒንትና ናበይ ክኾን ኣለዎ? ናብ ላዕሊ፣ ናብ ሰማይ። ኣብ መጽሓፍ ቅዱስ ኣብ ቆላስይስ እዩ ዘሎ፣ ሓሳብኩም ኩሉ ኣበይ ይኹን? ኣብ ላዕሊ፣ ኣብ ሰማይ ዘሎ። እንታይ ግበሩ? ሕሰብዎ። ምኽንያቱ ተስፋ ስለ ዘለና። እቲ ዘለዓለማዊ ህይወት ንዓና ተዋሂብና ዘሎ ሕጂ ብምንታይ? ብተስፋ። ድሒንና ዘለና ብምንታይ? ብተስፋ። ስለዚ ኩሉ ግዜ ሓሳብና ናበይ ክኾን ኣለዎ? ንላዕሊ። ንዕኡ ክትርኢ ከለኻ ከዓኒ ፖዚቲቭ ኢኻ ትዛረብ። ጳውሎስ ኣብታ መርከብ ከሎ ኩሉ ሰብ እንታይ ትርኢ? ማዕበል፣ ጠፋና፣ ጠፋና፣ ምግቦም ኩሉ ደርብዮም። ሓደ ጳውሎስ ጥራሕ እንታይ ይብል? ክንበጽሕ ኢና። ካበይ ኣምጺእዎ? መልኣኽ ደው ኢሉ እንታይ ገይርኒ? ነጊርኒ። እንደገና ኸዓ ኢየሱስ ክርስቶስ ብመንፈሱ ገይሩ ስኒ ኣብ ነገስታት ደው ክትብል ኢኻ ስለ ዝበለንስ ምሕላፍና ኣይተርፈናን። ካበይ ኣምጺእዎ እዚ? ኣዒንቱ ናበይ ስለ ዝገበረ እዩ? ናብ ላዕሊ። ተስፍኡ ካብ መን እዩ? ካብ ኣቦኡ። ስለዚ ተስፋና ኩሉ፣ ከምኡ ምሽ ኣብ ሰብ ዝተወከለ እንታይ ይኹን? ርጉም እዩ። ምኽንያቱ ኣብ ሰብ ተስፋ እንድሕር ጌርካ፣ ሰብ ኣንቱ እንታይ ኢለኩም እዩ? ኩሉ እንታይ ይኸውን? ይለዋወጥ። ሰብ እውን እንታይ ምዃኑ ተርፎ? ምልዋጡ ኣይተርፎን። እቲ ዘይልወጥ ኣቦ ኣብኡ እንድሕር ተስፋ ጌርካ፣ ኣብኡ እንድሕር እምነትካ ኣቐሚጥካ ግን እንታይ ኢኻ ትኸውን? ዓወት ናብ ዓወት፣ ጸጋ ናብ ጸጋ፣ ክብሪ ናብ ክብሪ እናተሰጋገርና ንኸይድ። ኣሜን ዶ? ኣሜን። ተሲእና ንጸሊ።